ዓወት ውፅኢት ብዙሕ ነገራት እዩ። ዕዉት ምዃን ድማ ብዙሕ ነገራት ከተማልእ የድልየካ። ዓወት ብሃንደበት ዝመጽእ፣ ከም ሎተሪ ዝበጽሐካ፣ ብኣቋራጭ፣ ብሓጺር መንገዲ ዝርከብ ነገር ኣይኮነን። ስለዚ ዓወት ናይ ብሓቂ ፍልጠትን ዕምቀትን ክእለትን ዘድልዮ ነገር እዩ። እንድሕር ደኣ ኣቋራጭ ብጉቦ፣ ብዘመደይ ዘመድካ፣ ብሰበይ ሰብካ ገለ ረኺብካዮ ኾንካ ግን ክትዕቅቦ ኣይትኽእልን ኢኻ። ስለዚ እቶም ንዓወት ዝዕቅቡ ሰባት እቶም ናይ ብሓቂ ኣብ ውሽጦም ነቲ ሜላታት ኢንተርናላይዝ ዝገበሩ ወይ ከዓ ኣብ ውሽጦም ነቲ ሜላታት ዘእተዉ ሰባት እዮም። ስለዚ ዕዉታት ሰባት ንምንታይ እዮም ዕዉታት ዝኾኑ ኢልና ክንሓትት ባህርያዊ እዩ። ኣብ ዝሓለፈ ዕዉታት ሰባት እንድሕር ክትከውን ኮንካ እንታይ ክትገብር ኣለካ ኢልና፣ ሓሳባትካ ከተጸብቕ ኣለካ። ዕዉት ንክትከውን እንድሕር ደሊኻ ኣወንታዊ ሓሳብ ክትሓስብ ኣለካ። ዕዉት ክትከውን ተኾንካ ኣብ ሓሳባት ክትሓስብ ኣለካ ኢልና ነርና። እዚ ጥራይ ግን እኹል ኣይኮነን። እንታይ ደኣ? ስለዚ ዕዉታት ሰባት ከመይ እዮም ዝሓስቡ ዝብል ሕቶ ከተልዕል ባህርያዊ እዩ። ስለዚ ዕዉታት፣ ሃብታማት፣ መሃዝቲ ከመይ እዮም ዝሓስቡ? እንታይ ዓይነት ኣተሓሳስባታት እዩ ዘሎ? ነዚ ሕቶ ንምምላስ እምበኣር ሎማዓንቲ መደብ መኣዝን ከምቲ ኩሉ ግዜ ትገብሮ ጽማቕ መጽሓፍ ሒዛትልኩም ቀሪባ ኣላ። እዛ መጽሓፍ እዚኣ How Successful People Think እያ ትብል። እዚ ማለት ድማ ከመይ እዮም ዕዉታት ሰባት ዝሓስቡ ትብል ሕቶ እያ። ነዚ መጽሓፍ እዚ ዝጸሓፈ ጆን ማክስዌል ይበሃል። ጆን ማክስዌል ፍሉጥ ብዛዕባ መሪሕነት፣ ሊደርሺፕ ብዙሕ ዝተዛረበ፣ ብዛዕባ ኢንተርፕሬነርሺፕ ወይ ከዓ ንግድን ኦርጋናይዜሽን ከመይ ጌርካ ትሰርሕን ብዙሕ ዝተዛረበ፣ ብዙሕ ሞቲቬት ዝገበረ ፍሉጥ ጸሓፋይ እዩ። እዚ ጸሓፋይ እዚ ኣብ ሙሉእ ዓለም ብዙሕ ብሚልዮናት ዝቑጸር መጽሓፍ ዝሸጠ እዩ። ስለዚ ሎማዓንቲ ሒዝናልኩም ቀሪብና ዘለና ናይ ጆን ማክስዌል How Successful People Think እያ ትብል። ኣብዚ 11 ናይ ኣተሓሳስባ መንገድታት እዩ ዝጠቅስ። ኣነ ግን ሽዱሽተ ካብዚኤን እተን ዓበይትን ኣገደስትን ኢለ ዝሓሰብኮን ሒዘልኩም መፂአ ኣለኹ። ሰላማት፣ ከመይ ቀኒኹም ክቡራት ተኸታተልቲ መደብና? እዚ ከምቲ ኩሉ ግዜ ትፈልጥዎ መደብ መኣዝን እዩ። ከምዚ ዝበልኩኹም ድማ ንሎማዓንቲ ሒዘልኩም መፂአ ዘለኹ ዕዉታት ሰባት ከመይ ይሓስቡ ትብል መጽሓፍ ናይ ማክስዌል እያ። እዛ መጽሓፍ ኣዝያ ንእሽተይ ኮይና ግን ኣዝያ ህብብቲ መጽሓፍ እያ። ስለዚ ሓደ ብሓደ ነተን ሽዱሽተ ክትንትነልኩም ክጅምር እየ። እታ ቀዳመይቲ እቲ ዝዓበየ ስእሊ ሕሰብ እዩ ዝብል። እዚ ማለት ነቲ ቢገር ፒክቸር ብሎስ ነቲ ዝዓበየ ስእሊ ክትሪኦ ክትክእል ኣለካ ብል። ንኣብነት እንታይ ማለት እዩ? ንስኻ እንታይ ኢኻ፣ ኣብ ከመይ ኩነታት ኢኻ ትሰርሕ ዘለኻ? እቲ ኩነታትካ ከመይ እዩ? እቲ ከባቢኻ ከመይ ይመስል? ነቲ ገፊሕ ስእሊ ክትሪኦ ክትክእል ኣለካ። ዝኾነ ሞያ ይኹን ክትኣትዎ ከለኻ እቲ ዝዓበየ ስእሊ ክትሪኦ ክትክእል ኣለካ። ዋላ ተምሃራይ ኮንካ ዩኒቨርሲቲ ምስ ኣተኻ ኣበይ ክትበጽሕ ደሊኻ ኣለኻ? እንታይ ኢኻ ክትረክብ ደሊኻ ዘለኻ? PhD ዲኻ ክትበጽሕ ደሊኻ ዘለኻ? እንድሕር ኣብኡ ክትበጽሕ ትደሊ ኣለኻ፣ ሕጂ ክትገብሮ ዘለካ እንታይ ይመስል? ስለዚ እንታይ ማለት እዩ እቲ ዝዓበየ ስእሊ ምርኣይ? ኣብ ከመይ ዓይነት ኮምፒቲሽን ኢኻ ዘለኻ? ኣብ ከመይ ዓይነት ውድድራት ኢኻ ኣቲኻ ዘለኻ? ንስኻ ከመይ ዓይነት ሰብ ምስ እትኸውን ኢኻ ዕዉት ክትከውን ትሓስብ ዘለኻ? ስለዚ እቲ ዝለዓለን እቲ ዝዓበየ ስእልን ክትርኢ ክትክእል ኣለካ። ከምዚ ፓናሮሚክ ፒክቸር ማለት እዩ። ነቲ ክትገብሮ ትደሊ ዘለኻስ ብላዕሊ ኮንካ ክትጥምቶ ከለኻ ማለት እዩ። ስለዚ እቲ ዝዓበየ እንድሕር ደኣ ርኢኻ ኣለኻ ኮንካ፣ ኦ፣ ኣነ ኣብዚ እየ ዝመጽእ፣ ኣነ ከምዚ እየ ክገብር፣ እዝን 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 እዩ ዘድልየኒ ኢልካ ሽዑ ናብቲ መደብካ ንክትኣቱ ኣዝዩ ይጠቕመካ። ስለዚ ዕዉታት ሰባት ኩሉ ግዜ እቲ ዝዓበየ ስእሊ ሪኦም ይብሎ። መብዛሕትኡ ግዜ ኣነ ሕጂ ንኣብነት ኣብዚ ናህና ኩነታት ክትሪኦ ከለኻ እቶም መራሕቲ ይኹኑ እተን ኦርጋናይዜሽንስ ይኹና ገለ ክትርኢ ከለኻ ኣብቲ ዘሎ ኩነታት ተኣሲረን ኢኻ ትርኢ። ሎሚ እንድሕር ደኣ ሓደ ነገር ኣሎ ኮይኑ ኣብኡ ክሰርሓ ክፍትና ኢኻ ትርኢ። እቶም መራሕቲ ኣብኡ መፂኦም ተጓይዮም ኣብኡ ክጨቃጨቁ ኢኻ ትርኢ። እቲ ዝዓበየ ስእሊ መብዛሕትኡ ግዜ ኣይርኢኻን። ስለዚ እቲ ዝዓበየ ስእሊ ዘይረኣየ ኸዓ ናይ ምዕዋት ተኽእሉ ብጣዕሚ ድኹም። እዚ ሓደ ካብቲ ክንጥንቀቐሉ ዘለና ዝዓበየ ስእሊ ክንርኢ ክንክእል ኣለና። ነቲ ዝዓበየ ስእሊ ንምዕዋት ኩሉ ግዜ ናብቲ ዝዓበየ ስእሊ ክንበፅሕ፣ እቲ ዝዓበየ ስእሊ እንታይ እዩ ዝመስል ኣብ ግምት ኣእቲና ክንከይድ ኣለና። ኣብ ቅድሜና ዘሎ ነገራት ዘዝተሰንደወልና ነገራት እንዳልዓልና ንኸይድ ኣለና እንድሕር ኮይና ግን እቲ ዝዓበየ ስእሊ ኣይንርእን ኢና ዘለና ማለት እዩ። ስለዚ ተሓፂርና ኣለና ማለት እዩ። ካብቲ ሓፁር ክንወፅእ ክንክእል ኣለና። ተቐዳመይቲ ስለዚ ዕዉታት ሰባት ካብ ሓፁር ወፂኦም፣ ካብቲ ኩነታቶም ወፂኦም፣ ካብቲ ናይ መዓልቲ ናይ መዓልቲ ኣክቲቪቲ ወፂኦም ኣብቲ ዝገፍሐ ብምርኣይ እዮም ነቲ መዓልቶምን ነቲ ሰዓታቶምን ነቲ መደባቶምን ዘውፅእዎ ማለት እዩ። እታ ካልኣይቲ ማክስወል ዝዛረበላ ነጥቢ ፎካስ ቲንኪንግ ይብሉ ወይ ከዓ ኣተኪርካ ናብቲ ክትበፅሖ ትደሊ ነገር ምጥማት ማለት እዩ። እቲ ካብ ሓደ ነገር ናብ ሓደ ነገር እንዳነጠርካ ዘይኮነስ እታ ክትገብራ ደሊኻ ዘለኻ ናብኣ ኣትኩርካ ናብታ ቀንዲ ዕላማኻ ናብኣ ሓሲብካ ምኻድ እዩ። እዚ እንታይ ማለት እዩ? እንታይ እዩ ዝሕግዘካ? ነቲ ነገራት ኣብ ምዕማም ይዕር ይሕግዘካ ማለት እዩ። ንኣብነት እንድሕር ኣስተባሂልኩም ተምሃሮ ከለና መብዛሕትኡ ግዜ ፎካስ ኢኻ ተጥፍእ። ካብ ሓደ ሳብጀክት ናብ ሓደ፣ ካብ ሓደ ናብ ሓደ። እቶም ክኢላታት፣ እቶም ንፉዓት ግን ሓንቲ ሳብጀክት ሒዞም ንሓንቲ ዓይነት ትምህርቲ ተገዲሶም ኣንቢቦም ወቒጦም እቲ ክወስድዎ ዘለዉ ኖት ወሲዶም ይኸዱ። መብዛሕትና ግን እንታይ ኢና ንገብር? ሎሚ ዘላሃና ኤግዛም ምስ ኮነት ግን ሙሉእ ብሙሉእ ካብ ካልእ ኩሉ ዓይነት ዕግርግራት ረበሻታት ብሙሉኡ እቲ ልብና ብሙሉኡ ኣብኡ ኣትዩ ይሰርሕ ማለት እዩ። ከነጽንዕ ከለና ሽዑ ሙሉእ ፎካስ ንህቦ። እዚ ኸዓ ብቐሊሉ ዝርከብ ነገር ኣይኮነን። ስለዚ እዚ ፎካስ ቲንኪንግ ማለት ኮነ ኢልካ ነቲ ትደልዮ ዘለኻ ነቲ ራእይኻ ክዕውት ዝኽእል ተገዲስካ ኣብኡ ኣትኩርካ ምስራሕ የድሊ ማለት እዩ። ስለዚ እቲ ዝዓበየ ስእሊ ምስ ሓዝካ ድሓር ከዓ ናብቲ ክትበፅሖ ዝደለኻ ነገር ከዓ ወይ እቲ ትገብሮ ዘለኻ ነገር ከዓ ተገዲስካ ብፎካስ ማለት ከምዚ ሌዘር ጄት ዝብሎ ሻለቃ ሌዘር ፎካስ ዝብሎ ከምኡ ዓይነት ክስታይ ክህልወካ ኣለዎ ማለት እዩ ኣብቲ ትገብሮ። እታ ሳልሰይቲ ማክስዌል ዝዛረበላን ኣገዳሲትን ብጣዕሚ ኣገዳሲትን እዚኣ ስትራቴጂክ ቲንኪንግ ወይ ከዓ ስትራቴጂካዊ ሓሳባት ወይ ከዓ ትልሚ ማለት እዩ። እዚ ኣብ መብዛሕትኡ ብሕልፊ ማሕበር፣ ምንቅስቃስ፣ ፖለቲካል ፓርቲ፣ ሰልፊ፣ ንግዲ ገለ ኣብ ትገብረሉ ኣዝዩ ኣገዳሲ። ብዘይ ስትራቴጂ ሲ ካበይ ናበይ ክትበፅሕ ደሊኻ ኣለኻስ ኣይትፈልጥን እዩ። ስትራቴጂ ማለት ከዕውተካ ዝኽእል እዚኣ ተገይረ ናብዚኣ ተገይረ ከምዚኣ ተገይረ ምስ ክስቶ ተሰሪሐ ናብዚ እንድሕር ገይረ ምስ ክስቶ ከምዝን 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 እንድሕር ገይረ ኣብዚኣ ክበፅሕ እየ ክትብል ኢኻ ማለት እዩ። ልክዕ ሚሊታሪ ስትራቴጂ ኣሎ ምሽ? ክትሃርሞ ትደሊ ድፋዓት ዘድልየካ መፅናዕቲ ኣኪብካ ኣብዚኣ ክንድዚ ኣለዎ ክንድዚ ኣለዎ ኣነ ኣብዚኣ ክንድዚአን መዳፍዕ ኣለዋ ገለን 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 ትብል ምሽ? ልክዕ ከዓ ንግዲ ይኹን ገለ ይኹን ከዓ ከምኡ ኢኻ ትገብር። እቲ ስትራቴጂ ከተውፅኦ ከለኻ እንታይ ናትካ ፅቡቕ ነገር ተለሊ፣ እቲ ናትካ ፅቡቕ ነገር መሰለለኻ፣ እቲ ዓብ ስእሊ ኸ እንታይ ይመስል? እቲ ወይ መጋጥምትኻ ድዩ ወይ ንዓኻ ዝወዳደረካ ድዩ ወይ ንዓኻ ዝመስል ማሕበራት ዝብልኦ ዘለዋ ካብአንሲ እንታይ ዓይነት ብልጫ ክህልወካ ክእል ኢልካ ተፅንዐሉ እሞ ድሕሪኡ ንዕኡ ክዕውተካ ዝኽእል ስእሊ፣ ትልሚ፣ ፕላን ተውፅእ ማለት እዩ። እቲ ፕላን ካብቲ ዝዓበየ ፕላን ናብ ዝነኣሰ እንዳነኣስካ ስጋዕ መዓልቲ፣ ስጋዕ ሰዓት ብሬክዳውን ትገብሮ ማለት እዩ፣ ትቆራርጾ ማለት እዩ። ሎማዓንቲ ትስእ ኢልካ እንታይ ክትገብር ኢኻ? ጽባሕ ነዛ ናይ ሎማዓንቲ ናበይ ከተብጽሓ ኢኻ? ኩሉ ትፈልጥ ማለት እዩ። እዚ መብዛሕትኡ ንሪኦ ሕጂ ንኣብነት ኣብዚ ናህና ኩነታት እንድሕር መጺእና ክንዛረብ ኮይና፣ ብሕልፊ እዚ ደንበ ተቃውሞ ናይ ስትራተጂ ጸገም ኣሎ። ዝነውሐን ዝሓጸረን እንታይ ክትገብር ኣለካ፣ ነቲ ክትጭብጦ ዝደለኻዮ ነገር እንታይ ክትሰርሕ ኣለካ፣ እቲ ጸላኢኻ ዘለዎ፣ ወይ ከዓ እቲ መወዳድርትኻ ዘለዎ፣ ዓቕሚ፣ ክእለት ብግቡእ ትምርምሮ ዶ? ናይ ብሓቂ እኹል ብቑዕ ዝኾነ መጽናዕቲ ኣለካ ዶ ብዛዕባኡ? እስኻ ኸ እቲ ንዕኡ ነቲ ዝበሃል ዘሎ ነቲ ከተዕውቶ ኢልካ ሓሲብካዮ ዘለኻ ነገር ዝኸውን ዓቕሚ ደሊብካ ኣለኻ ዶ? ንዕኡ ዝኸውን ናውቲ ኣለካ ዶ? ስለዚ መብዛሕትኡ ግዜ እቲ ዓስዓስ፣ ምንጽርጻር፣ ኣብ ነንሕድሕድካ ምብኣስ፣ ምጉናጽ ገለ ዝመጽእ ብግቡእ ንኹነታትካ ተረዲእኻ ንዕኡ ከዐውተካ ዝኽእል ስትራተጂ ወይ ከዓ ፕላን ውጥን ስለ ዘይተውጽእ እዩ። ስለዚ እቶም ዕዉታት ሰባት መብዛሕትኡ ግዜ ዝገብርዎ እንታይ እዩ? እቲ ዝዓበየ ስእሊ ርእዩ፣ እዚኣ እየ ክገብር ዝኽእል ይብሉ፣ ውስኑ፣ ኣብኣ ይርዕሙ፣ ንዓ ይሕዝዋ፣ ድሕሪኡ ኸዓ ግቡእ ዝኾነ ስትራተጂ የውፅኡ። ንዕኦም ክዕውቶም ዝኽእል ስትራተጂ እንታይ እዩ? እንታይ ተጌርና እዩ ዘዕውተና? እንታይ ተጌርና ኢና? እቶም ንዓይ ዝወዳደሩኒ ሰባት ወይ ከማይ ዝመስሉ ትካላት እንታይ እዮም ዝገብሩ ዘለዉ? ካብኦም ኣነ ብምንታይ እየ ዝበልፅ? ኢሎም ሓቲቶም መሊሶም እዮም ዝኸዱ። ስለዚ ዕዉታት ሰባት ኣብ ርእሶም ከም GPS ነቲ ስትራተጂ ኣቐሚጦም እዮም ዝኸዱ። ነቲ ፕላኖም እዮም ዝጨኑ። ንዕኡ ዝምልከት ነገራት እዮም ክሽትቱ ዝውዕሉ። ሓበሬታታት ክእክቡ እዮም ዝውዕሉ። ነታ ዝሓሰብዋ ከመይ ገይሮም ካብ መዓልቲ ናብ መዓልቲ። ድሓር ከዓ እንድሕር ደኣ እቲ ዝሓሰብዎ ፕላን ዘይሰርሕ ኮይኑ ከዓ ይተዓፃፀፉ። ተዓፃፂፎም ሓድሽ ነገር ይምህዙ፣ ሓድሽ ነገር ሓስቡ። እዚኣ ክትሰርሕ ኣይከኣለትን፣ ስለዚ በዚኣ ክንቅይር ኣለና እንዳበሉ ኩሉ ግዜ ነቲ መደቦም ሪፋይን እንዳገበርዎ፣ ኩሉ ግዜ እንዳጣዕይዎ እዮም ዝኸዱ። ሕጂ እቲ ኣዝዩ ኣገዳሲ ነገር እቲ ስትራቴጂካዊ ኣተሓሳስባ፣ ስትራቴጂካሊ ምሕሳብ ማለት እዩ። እታ ራብዐይትን ኣዝያ ተኣፋፊትን ዝኾነት ግን ከኣ ኣገዳሲ ሓሳባት እንታይ እያ? ሪያሊስቲክ ቲንኪንግ እዩ ዝብላ፣ ማክስወል። ብትግርኛ ክትትርጎም ከላ ኸኣ ክውንነታዊ ሓሳባት፣ ውድዓዊ ሓሳባት ማለት እዩ። እዚ ማለት እንታይ ማለት እዩ? ንስኻ ነቲ ስትራተጂ ምስ ኣውጻኻዮ፣ ነቲ ውጥን ምስ ገበርካዮ፣ እንታይ ተኽእሎታት ኣሎ ንዑ ከውድቖ ዝኽእል? እንታይ ተኽእሎታት ኣሎኸ ነዚ ከውድቐኒ ዝኽእል ነገራት ክሰግረሉ ዝኽእል ኢኻ ትብል። ክውንነታዊ ዝኾነ ነገራት ወይ ከዓ ውድዓዊ ኩነታት እንታይ ይመስል? እንታይ እንደ ገይረስ ኣበይ በጽሕ? እዝን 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 ከዓ ድኽመታት ኣለኒ። ንኣብነት ንስኻ ዓቕሚ የብልካን ከምኡ ክትገብር። ክትዕወትስ ኣይትኽእልን። ስለዚ እንድሕር ደኣ ንስኻ ባዕልኻ ንገዛእ ርእስኻ ሓድሽ ነገራት ክትመሃር ኣለካ ኮይኑ ክትመሃር ኣለካ። ስለዚ እንታይ ማለት እዩ? እቲ ዘድልየኒ እዚ ጎዲሉኒ ስለ ዘሎ እዝን እዝን ክምልእ፣ እዝን እዝን ንዋት እንድሕር ገይረ ከምዝን ከምዝን እዩ። ናብ ጋንታይ እንድሕር ደኣ ከምዚ ዓይነት ሰባት ኣምፂእ ኸዓ፣ ከምዚኦም ሰባት እንድሕር ቆፂረ ኸዓ ከምዚ ክገብር ይኽእል። ወይ ከዓ ክንዲዚኦም ሰባት እንድሕር ደኣ ኣምፂአ እቲ ተፈላጥነት ናተይ ህቡነት እንዳኸደ ክኸይድ ይኽእል። ግን ኩሉ ግዜ እቲ ሪያሊስቲክ ቲንኪንግ ንዓኻ ንድሕሪት ክመልሰካ ዘይኮነስ ንቕድሚት ክመልሰካ፣ ንቕድሚት ክወስደካ፣ ብግቡእ ክትሓስብ፣ ብግቡእ ነቲ ነገራት ክትሪኦ፣ ነቲ ውድዓዊ ኩነታት ብግቡእ ንኽትምርምሮ ዝሕግዘካ እዩ ማለት እዩ። ስለዚ ዕዉታት ሰባት እዚ ከየካየዱ ኣይከዱን። ኩሉ ግዜ ሓበሬታ እክቡ፣ ዝጎደሎም ነገር ይምልኡ። ሓድሽ ነገር እንድሕር ኣሎ፣ ሓድሽ ነገር ተተፈጢሩ፣ እዚ ሓድሽ ነገር ነቲ ናቶም ንሶም ዝገብርዎ ዘለዉ ነገራት ብኸመይ ይጸልዎ ይርእይዎ። በርከ እቲ ውሕጅ ሒዝዎም ከይከይድ መጠን ኣብኡ ኣትዮም ጠንበላሕ ኢሎም ከይጠፍኡ መጠን። ስለዚ ኩሉ እቲ ክገብርዎ ዘለዉ ነገራት ብግቡእ መርሚሮም ነቲ ዘሎ ውድዓዊ ኩነታት ኣጽኒዖም እዝን እዝን ተኽእሎታት ኣሎ ኢሎም ሲናሪዮስ ብምስኣል እዚ እንተገይረ እዚ ክኸውን እዩ እንዳበሉ ሪያሊስቲካሊ ነቲ ነገር ሪኦም ንቕድሚት ንክኸዱ ብምግባር እዮም ዝዕወቱ። እታ ሓምሸይትን ተወሳኺት ኣገዳሲት ነጥቢ ኸዓ ሪፍሌክቲቭ ቲንኪንግ። እዚ ሪፍሌክቲቭ ቲንኪንግ ገምገማዊ ሓሳባት ማለት እዩ፣ ምስትንታን ማለት እዩ። ንስኻስ ኣብ መዓልቲ ድዩ፣ ኣብ ሰሙን ድዩ፣ ኣብ ክልተ ሰሙን ድዩ፣ ኣብ ገለ ድዩ፣ ነቲ ትገብሮ ዘለኻ ኮፍ ኢልካ ብግቡእ ሰዓታት ወሲድካ እዝን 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 ገይረ፣ እዝን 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 ተዓዊተ፣ እዝን እዝን ግን ድኽመት ርኤ፣ እዝን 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 ንቕድሚት ኣይከደን፣ ከምዝን ከምዝን ከኣ ኣይተዓወትኩን፣ ስለዚ እንታይ ክገብር ኣለኒ ኢልካ ትግምግመሉ ግዜ ከኣ ክህልወካ ኣለዎ። እዚ ከኣ ሪፍሌክቲቭ ቲንኪንግ ይበሃል። መብዛሕትኦም ዕዉታት ሰባት ከምዚ ከይገበሩ ይከዱን እዮም። ኣብ መዓልቲ ሰዓት፣ ገሊኦም ኣብ ሰሙን 2 ሰዓት፣ ገሊኦም ኣብ ወርሒ 4 ሰዓት ብምውሳድ፣ ገሊኦም ከኣ ኣብ ወርሒ ሓደ ሰሙን ጠፍኡ፣ ወይ ከኣ ኣብ ዓመት ወይ ኣብ 6 ወርሒ ከኣ ጠፊኦም ኣብ ገለ ከይዶም ኮፍ ኢሎም ነቲ ኩሉ ነገሮም መርሚሮም ይመጹ። ስለዚ ዝኾነ ዓይነት ሜካኒዝም ንዓኻ ብዝጥዕመካ ክትገብሮ ትኽእል ኢኻ። ግን ኩሉ ግዜ ናይ ምስትንታንን ናይ ምግምጋምን ግዜ ክህልወካ ኣለዎ። በርቂ ዕዉታት ሰባት ብኸምኡ ብምግባር እዮም ነብሶም እንዳዓረዩ፣ እቲ ናቶም ኩነታት እንዳፈለጡ፣ እንዳመርመሩ፣ ዝጎደሎም እናረኣዩ፣ ገምጋም እንዳገበሩ ዝኸዱ። ስለዚ ዕዉታት ሰባት ሪፍሌክቲቭ ቲንኪንግ ብምግባር እዮም ዝዕወቱ። ንስኻ ኸዓ ዕዉት ክትከውን ተኾንካ ወይ ንስኻ ዕዉት ክትከውን ተደሊኻ ኸዓ ከምኡ ክትገብሪ የድልየኪ ማለት እዩ። እታ ሻድሸይትን ኣገዳሲትን ነጥቢ፣ ነዚ ኩሉ ነገራት ዕዉታት ሰባት ካብ ካልኦት ዝፍለዩሉ ምኽንያት እትነግር ሓንቲ ዓይነት ኣተሓሳስባ። ዕዉታት ሰባት ይብል ማክስዌል ማለት እዩ፣ ካብ ህቡብ ዝኾነ ኣተሓሳስባ ወይ ፖፑላር ቲንኪንግ ወፂኦም ዝሓስቡ እዮም እዩ ዝብል። ስለዚ እታ ሻድሸይትን ኣገዳሲትን ነጥቢ ካብ ህቡባት ሓሳባት ወፂኻ ምሕሳብ ማለት እዩ። ዕዉታት ሰባት ካብቲ ኩሉ ግዜ ንሓስቦ፣ ኩሉ ሰብ ዝገብሮ ነገራት ውፅእ ዝበለ ስለ ዝሓስቡ እዮም ዕዉታት ዝኾኑ። እንተዘይኮይኑ ኩሉ ሰብ ዕዉት እዩ ማለት እዩ። እዚ ዕዉትን ፍሉይን ክትከውን ተኾንካ ካብቲ ዋሕዚ፣ ካብቲ ሞብ፣ ኦ፣ ከምዚኣ ትበሃል ዘላ ሎም ቅነ፣ ከምዚ ዓይነት ትምህርቲ እያ ዘላ ገንዘብ ተምጽእ ኣብኡ፣ ዱዱዱዱ። ከምዚኣ ዓይነት ተሸጥካ ኢኻ ከምዚ ትረክብ፣ ዱዱዱዱ። ከምዚ ዓይነት ኦርጋናይዜሽን እያ ኬፍ ዘለዋ ገለ ኣብኡ፣ ዱዱዱዱ። ብኸምኡ ይኮንካ እንትዕወት። ሓደ ዕዉት ሰብ እንድሕር ኮይኑ ግዜ ወሲዱ፣ ራእይኡ ርእዩ፣ ፍልይ ዝበለ ሓሳባት፣ ኣይከውንን እዩ ዝበሃል ሓሳባት፣ ሰብ ዘይቅበሎ ሓሳባት ብምሕሳብ ጥራይ ዕዉት ዝኾን። መሃዚ ክትከውን ተኾንካ ፍልይ ዝበለ ነገር ክትሓስብ ክትክእል ኣለካ። እንድሕር ደድሕሪ ኩሉ ዓይነት ጽቡቕ ሓሳባት እሞ ኸዓ ንህቡብነትካ መጀመርታ ንህቡብነት ኣይሰርሑን እዮም ዕዉታት ሰባት። ዕዉታት ሰባት ብስርሖም እዮም ህቡባት ዝኾኑ። ኩሎም መሃዝቲ ርእይዎም ህቡባት ኣይነበሩን። ኩሎም ነዚ ዓለምና ዝቐየርዋ ኣብ ገለ እዋን ህቡባት ኣይነበሩን። ኩሎም ከዓ መወዳእቱ ሓደጋ እውን ኣጋጢምዎም እንድሕር ርኢናዮ። ብሕልፊ ኣብ ሪቮሉሽን ኣብ ገለ እንድሕር መፂና ማህተመ ጋንዲ ርእዮ። ማህተመ ጋንዲ ህቡብ ኣይነበረን። ግን ፍልይ ዝበለ ሓሳባት እዩ ኣምፂኡ። ዓለምና ብውትድርና ጥራይ እያ ክትልወጥ ትኽእል። ኩሉ ነገር ብጎነፅ ጥራይ እዩ። ንጎነፅ ብጎነፅ ኣብ ትብለሉ ዝነበረት እዋን ኖ፣ ከምኡ ይኮነን። ንዑናይ ኢሉ ነቶም ህንዳውያን ኣሕዋቱ ንመንግስቲ ንሓደ ክንዲ ገለ ዓለም ሙሉእ ገዚኡ ዝነበረ መግዛእቲ እንግሊዝ ብቐሊል ነገራት ስዒሩ። እዚ ሕጂ እንታይ ማለት እዩ? ከምቲ ኩሉ ዝሓስቦ ብረት ክዓጥቕ ገለመለን ገለን ክሓስብ ዝግብኦ ነይሩ። ፍልይ ዝበለ ሓሲቡ ግን ንዓለምና ካልእ ዓይነት ሓድሽ ሜካኒዝም ኣርእዮ፣ ናን ቫዮለንስ ትበሃል ማለት እዩ። ማርቲን ሉተር ኪንግ ንኣሜሪካ ናይ ጸለምቲ መሰል ከም ተኸብር ዝገበራ ብምንታይ? ናን ቫዮለንት፣ ብሰላማዊ ሰልፍን ብገለን ብገለን። ስለዚ እዚኦም ሰባት እዚኣቶም ኣብ መወዳእታ ዕጭኦም ድሕር ርኢኹሞም ሞት እዩ። ግን ኩሉ ግዜ ከዓ ሰብ ዘይቅበሎ ነገር እንዳገበሩ እዮም ከይዶም። ስለዚ ሰብ ዝቅበሎ ጥራይ እንዳገበርካ እንድሕር ትኸይድ ኮንካ መሃዛይ ክትከውን ኣይትኽእልን ኢኻ፣ ለዋጣይ ክትከውን ኣይትኽእልን ኢኻ። ሆ ሆ ሆ ሆ እንዳበልካ ከም ኩሉ ሰብ ኢኻ ትጠፍእ። ኣብቲ ሞብ ኣቲኻ ኢኻ ትጠፍእ። ስለዚ ፍልይ ዝበለ ሓሳባት ክትሓስብ እንድሕር ኮንካ ካብቲ ኩሉ ሰብ ዝሓስቦ ዘሎ፣ ኩሉ ሰብ ቅቡል ዝወስዶ ዘሎ ሓሳባት ካብኡ ወፂኻ ክትሓስብ ክትክእል ኣለካ። ኮነ ኢልካስ ናይ ከምኡ ዓይነት ግዜ ከተጥፍእ ክትክእል ኣለካ። ድሕሪ ኩሉ ሰብ ዝስዕቦ ኣሎ ኮይኑሲ ክትሓትት ክጅምር ኣለካ። ስለዚ እዚኣ ኣገዳሲት እያ። እዚኣ ዕዉታት ሰባት ኩሎም መሃዝቲ ኣብዚ ዓለም እቶም ንዓለምና ዝለወጡ ሰባት ፍልይ ዝበለ ካብቲ ዘሎ ናይ ግዜኦም ኣተሓሳስባ ንበይኑ ዝመፁ እዮም። ንኣብነት ጋሊሌዮ እንድሕር ርኢናዮሲ ዓለም ከባብ እያ፣ ዓለም እያ ኣብ ፀሓይ ትዘውር ምስ በለሲ ካቶሊካዊት ቸርች ሰቒላቶ። ግን እቲ ሓቂ እሱ እዩ። ስለዚ ሓንሳብ ሓንሳብሲ ትስቀለሉ ኢኻ ነቲ ትኣምኖ ማለት እዩ። ዕዉታት ሰባት ክስቀሉ ቁሩባት እዮም። ቁሩባት ስለ ዝኾኑ እዮም ካብ ዝዕወቱ። ስለዚ እዚአን ሽዱሽተ ነጥብታት እየን እተን ኣነ መሪፀ ዘምፃኹልኩም ንሎማዓንቲ እዚአን እየን። ሕጂ እንድሕር ኣስተባሂልኩም ኮንኩም እንታይ ኢና ክንብል ቀኒና? ሓሳባት፣ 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 ሓሳባት። ሕጂ ግን ናብ ተግባር ከ እንታይ ይመስል ኢልና ክንከይድ ኢና። ሕጂ እታ ብቐዳመይቲ ትመጽእ መጽሓፍ ቲንክ ኤንድ ግሮው ሪች እያ ትብል። ሕሰብ እሞ ሃብትም። ዋ፣ ሓሳብ ሓሲብካስ ይህብተም። ዋ፣ ዘይሓስብ ኣይንገድ እንዲ ዝበሃል ኣባና። ነጋዳይስ ሓስብ ማለት እዩ። ሃብታም ዝሓስብ እዩ። ስቕ ኢሉ ዝህብትም ሰብ የለን። ከምዚ ብዕጭኡ ዝህብትም ሰብ የለን። ስለ ዝሓስብ እዩ ዝህብትም። ስለዚ እንታይ ኢና ኣብ መወዳእታ ነዚኣ ኣብ ዝመጽእ ዘሎ ሒዘልኩም ክመጽእ እዩ። ኣብ መወዳእታ ክንግምግሞ እንድሕር ኮይና ነዚ ዝሓለፍናዮ ነገራት ዓወት ብምሕሳብ፣ ኣወንታዊ ሓሳባት ብምሕሳብ፣ ዓቢ ሓሳባት ብምሕሳብን እዘን ሎማዓንቲ ሒዘልኩም ዝመጻኹ ስትራቴጂን ፍልይ ዝበለ ዓይነት ኣተሓሳስባትን ናይዚ ኩሉ ኣተሓሳስባታት ውጽኢት እዩ። ስለዚ ንስኻትኩም እንድሕር ደኣ ዕዉታት ሰባት ክትኮኑ ኮንኩም፣ ኣብ ዝኸድኩሞ ከይድኩም እንድሕር ዕዉታት ክትኮኑ ኮንኩም፣ በዚ ዓይነት ናውቲ እዚ ክትበልሑን ኣብ ውሽጥኹም ክኣቱ ክኽእል ኣለዎ። ልክዕ እዚ ሓሳባት እዚ ሲ ከም GPS ኣብ ኣእምሮኹም ክመጽእ ክኽእል ኣለዎ። ኢንተርናላይዝ ክትገብርዎ ክትክእሉ ኣለኩም። ሽዑ ኣብ ዝኸድኩም ትሄዱ፣ ኣብ ኤርትራ ኣሉ፣ ኣብ ኣሜሪካ ኣሉ፣ ኣብ ሽወደን ኣሉ፣ ኣብ ኢትዮጵያ ኣሉ፣ ኣብ ዝኾነ ሃሊኹም ዕዉታት ክትኮኑ ኢኹም። ስለዚ ብዝመጽእ ዘላ ቲንክ ኤንድ ግሮው ሪች ሒዘልኩም ክመጽእ እየ። ከምቲ ኩሉ ግዜ ዝብለኩም ተቋጺርኩም ኣይበለና ፈጣሪ። ቻው።